ሰላም ክቡራት ተኸታተልቲ፣ ንሎሚ ቲንኪንግ ፋስት ኤንድ ስሎው ማለት ቅልጡፍን ዝሑልን ኣተሓሳስባ እትብል ብዳንኤል ካንማን ዝተደርሰት ፋይቭ ፓርትስ ማለት ሓሙሽተ ክፋላት ዘጠቓለለት መጽሓፍ ብሕጽር ዝበለ ሒዘልኩም ቀሪበ ኣለኹ። ምክትታልኩም ይዕድም። ፓርት 1፣ ቱ ሲስተምስ ማለት ክልተ ስርዓት። ደራሲ ኣብዛ መጽሓፍ ክልተ ዝተፈላለዩ ኣገባብ ኣተሓሳስባ ኣቕሪቡ ይርከብ። ንሳቶም ከኣ ሲስተም 1 ኤንድ ሲስተም 2 ይበሃሉ። ሲስተም 1 ማለት ስርዓት ሓደ ቅልጡፍ ኣተሓሳስባ ኮይኑ፣ ሽዑ ንሽዑ ብቕልጡፍ ብዙሕ ከይሓሰብና እንህቦ መልስን ብዙሕ ጻዕሪ ዘይሓትትን እዩ። ብዛዕባ ዓለምና ማለት ከባቢና ንዝህልወና ቅልጡፍን ንጹርን ፍርዲ ድማ ተሓታቲ እዩ። ንኣብነት፣ ሓደ ሕጉስ ሰብ እንተ ርኢና፣ ብዛዕባ እቲ ሰብ ብዙሕ ከይሓሰብና ሽዑ ንሽዑ ጽቡቕ ይስምዓና። ሲስተም 2 ማለት ስርዓት ክልተ ዝሑል ኣተሓሳስባ ኮይኑ፣ ህድእ ኢልና ኣዕሚቕና ብምሕሳብን ብምምዝዛንን እንወስዶ ስጉምቲ እዩ። ብዛዕባ ዓለምና ማለት ከባቢና ንዝህልወና ምኽንያታዊ ዝኾነ ፍርዲ ድማ ተሓታቲ እዩ። ብተወሳኺ ዝያዳ ኣብ ሓደ ነገር ኣቓልቦና ከነተኩርን ብዛዕባ እዚ ነገር ንጹር ሓበሬታ ብዕምቆት ክንትንትንን ይጠቕመና። ንኣብነት፣ 17 ዝረብሑ 24 ነዛ ናይ ቁጽሪ ግድል ክንፈትሓ እንተ ደኣ ኮይንና፣ ሲስተም 2 ዝሑል ኣተሓሳስባ ኢና ክንጥቀም። ምኽንያቱ እዛ ሕቶ ሽዑ ንሽዑ ትምለስ ኣይኮነትን። ህድእ ኢልና ደረጃ ብደረጃ ብምሕሳብ ኢና ክንምልሳ ንኽእል። ኣብ ዕለታዊ ህይወትና እዞም ክልተ ኣተሓሳስባታት፣ ሲስተም 1 ኤንድ ሲስተም 2፣ ኣገደስቲ እኳ እንተኾኑ፣ ግን ሲስተም 1 ኣተሓሳስባ ቅልጡፍ መልሲ ወይ ፍርዲ ኣብ ምሃብ ንፉዕ እኳ እንተኾነ፣ ጌጋ ዝኾነ መልሲ ናይ ምሃብ ተኽእሎኡ ኣዝዩ ልዑል ከም ዝኾነ ይገልጽ። ብኣንጻሩ ሲስተም 2 ኣተሓሳስባ ቅኑዕ መልሲ ናይ ምሃብ ተኽእሎ ኣዝዩ ልዑል እኳ እንተኾነ፣ ንኽንጥቀመሉ ግን ኣዝዩ ዝሑልን ኣድካምን ከም ዝኾነ ይገልጽ። ብሓፈሻ ኣብ መንጎ እዞም ክልተ ስርዓት ኣተሓሳስባ ዘሎ ፍልልይ ምርዳእ፣ ናይ ገዛእ ርእስና ኣተሓሳስባ ብግቡእ ክንርዳእን በዚ መሰረት እዚ ኸኣ ቅኑዕ ውሳነ ንኽንውስን ከም ዝሕግዙናን ብተወሳኺ ይገልጽ። ፓርት 2፣ ሂውሪስቲክስ ኤንድ ባየስስ። ሂውሪስቲክስ ማለት ኣእምሮና ኣብ ህይወትና ሓደ ሽግር ምስ ዝገጥመና ብቕልጡፍ ከይኣመዛዘነ ስሉጥ ውሳነ ንምውሳን ዝጥቀመሉ ኣቋራጭ መንገዲ እዩ። እዚ ሕጊ መብዛሕትኡ ግዜ ጠቓሚ እኳ እንተኾነ፣ ግን ጃጅመንት ማለት ፍርዲ ኣብ እንህበሉ እዋን ባየዝ ማለት ወገናውነት ከስዕብ ተኽእሎታት ኣሎ። ኣብዛ መጽሓፍ ሂውሪስቲክስ ዝያዳ ንምብራህ ብዙሓት ኣብነታት ተገሊጾም ይርከቡ። ሓደ ካብኡ ኣቨይላቢሊቲ ሂውሪስቲክ ማለት ሓደ ሕቶ ምስ ተሓተትና በቲ ሽዑ ንሽዑ ኣብ ኣእምሮና መጺኡና ዘሎ ሓሳብ ተመርኪስና መልሲ ክንህብ እንከለና እዩ። ፓርት 3፣ ኦቨር ኮንፊደንስ። ቅድሚ ናብዚ ኣርእስቲ ኦቨር ኮንፊደንስ ምሕላፍና፣ እስከ በዛ ትስዕብ ኣብነት ተሰኒና፣ ኮንፊደንስ ማለት ርእሰ ተኣማንነት እንታይ ማለት እዩ? ኦቨር ኮንፊደንስ ማለት ልዕሊ ዓቐን ርእሰ ተኣማንነት ከ እንታይ ማለት እዩ ንርአ። ንኣብነት ሓደ ሰብ ሓምቢስካ ትኽእል ዲኻ ኢሉ እንድሕር ሓቲቱካ፣ ንስኻ ኸኣ ሓምቢስካ ዘይትኽእል ከለኻ፣ ምሕምባስ እንታይ ኣለዎ? እዚ ቀሊል፣ ኣነ ክሕምብስ ኣይጸግመንን እዩ ኢልካ እንተ ደኣ መሊስካሉ፣ እዚ ኦቨር ኮንፊደንስ ይበሃል። ምኽንያቱ ንስኻ ሓምቢስካ ኣይትኽእልን ኢኻ። ክትሕምብስ እንተ ደኣ ኸይድካ፣ ግድን ክትጥሕል ኢኻ። ግና ንስኻ ኣነ ሓምቢሰ ኣይክእልን እየ፣ ግን ቁሩብ መዓልቲ ከመይ ጌርካ ከም ዝሕምበስ እንተ ተማሂረ፣ ብዘይ ገለ ጸገም ክሕምብስ ይኽእል እየ ኢልካ እንተ መሊስካ፣ እዚ ኮንፊደንስ ይበሃል። ናይ ሕጂ ዘሎ ኣርእስትና ኦቨር ኮንፊደንስ እዩ። ዳንኤል ካንማን ኣብ ጽሑፉ፣ ጠንቂ ልዕሊ ዓቐን ርእሰ ተኣማንነት ማለት ኦቨር ኮንፊደንስ ብዙሓት ጠቒሱ ይርከብ። ገለ ካብዚኣቶም ሂውሪስቲክስ ኤንድ ሂንድሳይትስ እዮም። ሂውሪስቲክስ ማለት ከምቲ ኣብ ላዕሊ ዝገለጽክዎ ኣቋራጭ ኣተሓሳስባ ኮይኑ፣ ሰባት ተሓቲቶም ኣብ ዝምልሱሉ ወይ ከኣ ውሳነ ኣብ ዝወስድሉ ንሓደ ነገር ጽቡቕ ገይሮም ብዕምቆት ከይተረድኡ ብኣቋራጭ ክምልሱ ወይ ከኣ ክውስኑ እንከለዉ እዩ። ሂንድሳይት ማለት ከኣ ሰባት ብዛዕባ ሓደ ነገር ኣብ ሕሉፍ ተመርኪሶም ብዛዕባ መጻኢ ክግምቱ ወይ ከኣ ክንበዩ እንከለዉ እዩ። ንኣብነት፣ ሓደ ሰብ ሎሚ ደበና እንተርእዩ፣ ሎሚ ዝናብ ክዘንብ እዩ ይብለካ። እንተ ደኣ ዝናብ ዘኒቡ ኸኣ፣ ኢለካ ምሽ ነይረ ዝናብ ክዘንብ እዩ፣ ዘኒቡ ኸኣ ክብለካ እንከሎ እዩ። ኣብዚ ግን ክርሳዕ ዘይብሉ፣ ደበና መጺኡ ዝናብ ከይዘነበ ክኸይድ እውን ተኽእሎታት ኣሎ። ንኦቨር ኮንፊደንስ ከነወግዶ እንተኾይንና፣ ኩሉ ግዜ ንሕና ደቂ ሰባት ኣብ ሓደ ነገር ዝተወሰነ ፍልጠት ከም ዘለና ምፍላጥን ነዚ ነገር ብዝተፈላለዩ ሸነኻቱ ክንሪኦን ኣዕሚቕና ክንሓስብን ከም ዘለና ደራሲ ኣብ ጽሑፉ ይገልጽ። ፓርት 4፣ ቾይስስ ማለት ምርጫታት። ዳንኤል ካንማን ደቂ ሰባት ኣብ ክልተ ዓይነት ኣተሓሳስባ ተመርኪስና ውሳነና ከም እንውስን ይገልጽ። ንሳቶም ከኣ ሲስተም 1 ማለት ስርዓት ሓደ ቅልጡፍ ኣተሓሳስባ፣ ኤንድ ሲስተም 2 ማለት ስርዓት ክልተ ዝሑል ኣተሓሳስባ። ብተወሳኺ መብዛሕትኡ እዋን እንወስዶም ውሳነታት ኣብ ምርጫታትና ዓቢ ጽልዋ ከም ዘለዎም ይገልጽ። ገለ ካብዞም ንምርጫና ዝጸልዉ ረቋሒታት ንምጥቃስ፣ 1፣ ፍሬሚንግ ቾይስ። ፍሬሚንግ ቾይስ ክንብል እንከለና ኣቀራርባ ወይ ከኣ ምውዕዋዕ ናይ ሓደ ፍርያት ብኸመይ ንምርጫና ከም ዝጸልዎ እዩ ዘብርህ። ንኣብነት፣ ንሓደ ፍርያት 90 ሚእታዊት ካብ ስብሒ ናጻ ፍርያት እዩ ኢሎም እንተ ኣወዓዊዖሞ፣ ክትገዝኦ ዘሎ ተኽእሎታት ይዓቢ፣ ካብ 10 ሚእታዊት ካብ ስብሒ ናጻ ፍርያት ኢሎምኻ ክትገዝኦ። ሰከንድ፣ ሎስ ኣቨርዥን። ሎስ ኣቨርዥን ክንብል እንከለና ኸኣ ካብ መኽስብ ክሳራ ከነወግድ እንወስዶ ውሳነ እዩ። ምኽንያቱ ኣብ ሓደ ዓይነት ዋጋ ዘለዎ ንብረት ካብ ክንከስብ ከለና ዘሎ ሓጎስ ክንከስር ከለና ዝስምዓና ቃንዛ ስለ ዝዛይድ። ፓርት 5፣ ሰልቭስ። ደራሲ ንሰልቭስ ማለት ውልቃውነት ብኽልተ መንገዲ ገሊጽዎ ይርከብ። ዋን፣ ኤክስፐሪየንሲንግ ሰልፍ ማለት እዚ ሕጂ እነስተማቕሮ ወይ ከኣ እንነብሮ ዘለና ህይወት ክኸውን እንከሎ፣ ሰከንድ፣ ሪመምበሪንግ ሰልፍ ማለት ንሕሉፍ ተመክሮ ህይወትና ብምስትንታን ዛንታታት ክንፈጥር እንከለና እዩ። ዳንኤል ካንማን ነዞም ቱ ሰልቭስ ማለት ክልተ ውልቃውያን ተመክሮ ናይ ህይወት ብዕምቆት ብምርዳእ ማለት ዘሕለፍናዮ ጽቡቕ ህይወት ብምዝካርን ኣብዚ ሕጂ እንነብሮ ዘለና ህሞት ንህይወትና ብጽቡቕ ብምስትምቓርን ዝዓሞቐ ስምዒትን ሓጎስን ህይወት ከነማዕብል ከም እንኽእል እዩ ኣብ ጽሑፉ ዝገልጽ። ዝኸበርኩም ተኸታተልቲ፣ ንሎሚ ካብ መጽሓፍ ቲንኪንግ ፋስት ኤንድ ስሎው ሕጽር ዝበለ ጽማቕ ናይዛ መጽሓፍ ነዚ ይመስል። እዛ ቪድዮ መሃሪት ኮይና እንተተረኺብኩማ፣ ሳብስክራይብ ኣይትሕመቑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።